ኣርእስታቱ ብምፍላም ዜና እንሆ። ኣብ ዞባ ሰሜናዊ ቀይሕ ባሕሪ ዝርግሐ ኣገልግሎት ትምህርቲ ንምርግጋጽ ኣድማዒ ስራሕ ተሰላሲሉ። ኣብ ንኡስ ዞባ ጸሮና ሕማም ዓሶ ንምክልኻል ብመድሃኒት ይንጸግ ኣሎ። ሩስያ ኣብ ልኡላዊ ክሊ ኣየራ ከም ዝቐረባ ንዝገለጸተን ነፈርቲ ኣሜሪካ ዓጊታ ከም ዝመለሰት ሓቢራ። ኢራን ብጉዳይ ኒውክለሳዊ መደባታ ምስ ኣሜሪካ ከም ዘይትዝቲ ኣፍሊጣ። ዝርዝሩ። ኣብ ዞባ ሰሜናዊ ቀይሕ ባሕሪ ዝርግሐ ኣገልግሎት ትምህርቲ ብፍላይ ኣብ ርሑቕ ገጠራት ንምርግጋጽ ውጽኢታዊ ስራሕ ይሰላሰል ከም ዘሎ ጨንፈር ሚኒስትሪ ትምህርቲ ሓቢሩ። ሓላፊ እቲ ጨንፈር መምህር ረሺድ መሓመድ ዑስማን ምስ ኤረና ኣብ ዝገበሮ ቃለ መሕትት፣ ሎሚ ዓመት ብልዕሊ 38 ሚልዮን ናቕፋ 26 ሓደስቲ ኣብያተ ትምህርቲ ብምህናጽን ኣብ ዳሳትን ግዝያዊ መጽለልን ኣገልግሎት ክህባ ዝጸንሓ ኣብያተ ትምህርቲ ናብ ዘመናዊ ህንጻታት ተሰጋጊረን ኣድማዒ ንጥፈታት ናብ ዘካይዳሉ ደረጃ ተሰጋጊረን ከም ዘለዋ፣ እዚ ድማ ምቹእነት ብምፍጣር ተሳታፍነት ዘዕዝዝን ንመስርሕ ምምሃርን ምስትምሃርን ንቕድሚት ዝደፍእን ምዃኑ ገሊጹ። ኣብቲ ዞባ ዝርግሐ ኣገልግሎት ትምህርቲ ምስ ናይ ዝሓለፈ ዓመት ክነጻጸር እንከሎ፣ ብ33 ሚእታዊት፣ ተሳታፍነት ተምሃሮ ድማ ብ6.3 ሚእታዊት ከም ዝዓበየ ዝሓበረ መምህር ረሺድ፣ ምስቲ ብመደብ ዓርዮት ዝወሃብ ኣገልግሎት ተደማሚሩ፣ ካብቶም ዕድሚኦም ንትምህርቲ ዝኣኸለ ቆልዑ፣ እቶም 90 ሚእታዊት ዕድል ትምህርቲ ክረኽቡ በቒዖም ከም ዘለዉ ኣብሪሆም። ካብ ጠቕላላ ኣብቲ ዞባ ዝርከባ 426 ኣብያተ ትምህርቲ፣ እተን 80 ሚእታዊት ኣብ ርሑቕ ገጠራት ዝተደኮና ምዃነን፣ ከም ውጽኢቱ ድማ ተሳትፎ ኣብ መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ዝምስገን ዕቤት የመዝግብ ከም ዘሎ ዝሓበረ መምህር ረሺድ፣ ግዝያዊ ሕጽረታት ንምቅላል ብህዝቢ ንዝውሰድ ተበግሶታት መጒሶም። ብዛዕባ እተን ብንፋስን ዝናብን ዕንወት ዝወረደን ኣብያተ ትምህርቲ ኣብ ዝሃቦ ሓበሬታ ድማ፣ መምህር ረሺድ ኣብ ጸረት ንኡስ ዞባ ጌንዳዕ፣ በያን ንኡስ ዞባ ናቕፋ፣ ኢራፋለ ንኡስ ዞባ ፎሮ፣ ኩትሚያ ንኡስ ዞባ ባጽዕን ጀሚለ ንኡስ ዞባ ዳህላክን ዝርከባ ሎሚ ዓመት ምሉእ ጽገና ከም እተገብረለን ኣፍሊጡ። ኣብ መወዳእታ መምህር ረሺድ፣ ዘይምጥርናፍ ዓድታት፣ ራሕቂ ኣብያተ ትምህርቲ፣ ሕጽረት መምሃሪ ክፍልታትን እርጋን ኣብያተ ትምህርትን ካብቶም ቀንዲ ማሕንቆታት ምዃኖም ብምጥቃስ፣ ነዚ ንምቅላል ብቕድሚ እቲ ዞባ ንተምሃሮ ናብ ኣሕዳሪ ኣብያተ ትምህርቲ ብምልኣኽ፣ ተወሰኽቲ ክፍልታት ብምህናጽን ኣብያተ ትምህርቲ ብምጽጋንን ጻዕርታት ከም ዘካይድ ገሊጾም። ኣብ ዝሓለፈ ናይ ናጽነት ዓመታት ኣብ ጽላት ትምህርቲ ብዝተገብረ ገዚፍ ወፍሪ፣ ኣብ ዞባ ሰሜናዊ ቀይሕ ባሕሪ መዋእለ ህጻናት ካብ 5 ናብ 86፣ መባእታ ካብ 18 ናብ 172፣ ማእከላይ ደረጃ ካብ 3 ናብ 76፣ ካልኣይ ደረጃ ድማ ካብ 3 ናብ 14 ክብ ከም ዝበላ ሰነዳት ሚኒስትሪ ትምህርቲ የነጽር። ኣብ ንኡስ ዞባ ጸሮና ጎድኒ ጎድኒ እቲ ሕማም ዓሶ ንምቁጽጻር ጣንጡ ዝፋረያሉ ጎዳጉዲ ናይ ምድፋንን ሕሙማት ዓሶ ናይ ምፍዋስን ዕዮ ካብ 8 ሓምለ ኣብ 23 ዓድታት ጸረ ጣንጡ መድሃኒት ይንጸግ ኣሎ። ሓላፊ ማእከል ጥዕና ጸሮና ነርስ ተስፋማርያም ሰመረኣብ ንኤረና ኣብ ዝሃቦ ሓበሬታ፣ ነቲ ዕማም ንምዕዋት እኹል ዓቕሚ ሰብን መድሃኒትን ተዋፊሩ ከም ዘሎ ብምግላጽ፣ ዝንጸግ ዘሎ መድሃኒት ክሳብ 6 ወርሒ ኣገልግሎት ስለ ዘለዎ፣ ኣድማዒ ውጽኢት ንምርካብ ህዝቢ ኣባይቱ ካብ ምልቕላቕ ክቑጠብ ኣዘኻኺሩ። ንኡስ ዞባ ጸሮና ሕማም ዓሶ ካብ ዝረኣየለን ንኡስ ዞባታት ደቡብ እኳ እንተኾነት፣ ኣብ ዝሓለፈ ዓመታት ብዝተኻየደ ጻዕሪ፣ እቲ ሕማም ናብ ዝተሓተ ደረጅኡ ከም ዝወረደ ነርስ ተስፋማርያም ብተወሳኺ ገሊጾም። ብኻልእ ወገን፣ ዛጊት ኣብ ንኡስ ዞባ ጸሮና ልዕሊ 440 ሚሊ ሜተር ዝዓቐኑ ዝናብ ከም እተመዝገበ፣ ኣብ መብዛሕትኡ ከባቢታት ድማ ክራማት ጽቡቕ ይቕጽል ከም ዘሎ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣፍሊጡ። ብ27 ሓምለ ብዝሃረመ ዝናብ ኣብ ምምሕዳር ከባቢ እንዳ እስቲፋኖስ ወዲ 20 ዓመት መንእሰይ ብውሕጅ ክውሰድ እንከሎ፣ 30 ሄክታር ዝራእቲ ከም እተደምሰሰ፣ ኣብ ምምሕዳር ከባቢ ዑና ዓንዶም ድማ ሸውዓተ ኣባይትን 10 ሄክታር ዝራእትን ብንፋስን ዝናብን ከም ዝዓነወ ወኪል ኤረና ሓቢሩ። ኣብ ውሽጢ ሃገርን ወጻእን ዝነብሩን ንመንበርን ትካላትን ዝኸውን ኣባይቲ ዝውንኑን ዜጋታት ንወገናቶም ሕድገት ክፍሊት ክራይ ገይሮም። ብመሰረት ካብ ምምሕዳር ዞባ ማእከል ዝበጽሓና ሓበሬታ፣ ኣብ ምምሕዳር ንኡስ ዞባ ገዛባንዳ ተቐማጦ ጀርመን ወይዘሮ ወለተ ንጉስ መሓሪ ምስ በዓል ቤታ ኣቶ ስብሃቱ ወልደጽዮን ንክልተ ተኻረይቲ ናይ 2 ወርሒ፣ ሓንቲ ንሓደ ተኻራዪ ናይ 1 ወርሒ፣ ወይዘሮ ኣለም ፊተውራሪ ኣብርሃ ምስ በዓል ቤታ ነፍስሄር ተኽለ ገብረየሱስ ኣብ ሓድሽ ዓዲ ንትሽዓተ ተኻረይቲ ናይ 2 ወርሒ፣ ኣቶ ቴድሮስ ተኽለ ድማ ኣብ ኣኽርያ ንሰለስተ ተኻረይቲ ን2 ወርሒ፣ ኣቶ ስብሃቱ ሃይለማርያም ኣብ ቪላጆ ንሓደ ተኻራዪ ን1 ወርሒ፣ ተቐማጢ ስዑዲ ዓረብ ምሕረተኣብ መብራህቱ ንሓደ ተኻራዪ ናይ3 ወርሒ፣ ስድራ ነብስሄር ቀሺ ገብረመስቀል ብርሃነ ድማ ን10 ተኻረይቲ ናይ3 ወርሒ ሕድገት ገይሮም። ኣብ ምምሕዳር ከባቢ ወክድባ ብተመሳሳሊ ስድራ ስዉእ ዳዊት ፈቶ ንክልተ ተኻረይቲ ናይ6 ወርሒ፣ ቀሺ ዮሃንስ ገብረገርጊሽ ንሰለስተ ተኻረይቲ ናይ2 ወርሒ፣ ኣቶ ተስፊት የማነኣብ ንሓደ ተኻራዪ ናይ1 ወርሒ፣ ግዱሳት ክልተ ኣካረይቲ ንሽዱሽተ ተኻረይቲ ኮሮና ካብ ሃገርና ክሳብ ዝጠፍእ፣ ይርጋኣለም መብራህቱ ንሓደ ተኻራዪ ናይ2 ወርሒ፣ ለተኺዳን ቀሺ ሃብተስላሴ ንክልተ ተኻረይቲ ናይ4 ወርሒ፣ ኣቶ ሰመረ ጸጋይ ንክልተ ተኻረይቲ ክሳብ መወዳእታ 2020፣ ወዘነ ተላ ድማ ንሰለስተ ተኻረይቲ ናይ2 ወርሒ ክፍሊት ክራይ ሰሪዞምሎም። ብዘይካዚ ቀሺ ተወልደ ተስፋይ ንሽዱሽተ ተኻረይቲ ን1 ወርሒ፣ ሺሻይ ጎይትኦም ንሰለስተ ተኻረይቲ ን2 ወርሒ፣ ኤፍሬም ተኽለማርያም ንክልተ ተኻረይቲ ን1 ወርሒ፣ ኪዳን ነጋሽ ንክልተ ተኻረይቲ ን5 ወርሒ፣ ዳዊት ካሕሳይ ንሰለስተ ተኻረይቲ ክሳብ ወርሒ ታሕሳስ 2020፣ ኣፈወርቂ ገብረክርስቶስ ንሓደ ተኻራዪ ን3 ወርሒ፣ ኣስገዶም ኣብርሃ ንሰለስተ ተኻረይቲ ን2 ወርሒ፣ ኣለም ወልዳይ ንኣርባዕተ ተኻረይቲ ን1 ወርሒ፣ ሓዳስ ዑቕባጽዮን ንክልተ ተኻረይቲ ን4 ወርሒ፣ ሓንቲ ግድስቲ ንክልተ ተኻረይቲ ን2 ወርሒ፣ ቀሺ በራኺ ተኽለ ንክልተ ተኻረይቲ ን3 ወርሒ፣ ገብረሃዋርያት ዓንደብርሃን ንሰለስተ ተኻረይቲ ን2 ወርሒ፣ ኪዳን ገብራይ ንሰለስተ ተኻረይቲ ን1 ወርሒ፣ ተስፋልደት ቀሺ ገብረህይወት ንክልተ ተኻረይቲ ን2 ወርሒ፣ ተስፉ ማኢል ንክልተ ተኻረይቲ ን2 ወርሒ፣ መሓሪ ጎደፋ ንክልተ ተኻረይቲ ን1 ወርሒ፣ ኣልኣዛር ጸጋይ ንክልተ ተኻረይቲ ን1 ወርሒ፣ ብርሃነ ፍረዝጊ ንክልተ ተኻረይቲ ን2 ወርሒ፣ ሰንበቱ ምሕጹን ንሓደ ተኻራዪ ን1 ወርሒ፣ ተስፋኣለም ገብረሃንስ ድማ ንክልተ ተኻረይቲ ን2 ወርሒ ካብ ክፍሊት ክራይ ነጻ ኢሎሞም። ከምኡውን ብርኽቲ ቀሺ ተስፋጽዮን ንሰለስተ ተኻረይቲ ናይ3 ወርሒ፣ ንሓደ ድማ ክሳብ ብህይወት ዘሎ፣ ተቐማጢት ስዑዲ ንክልተ ተኻረይቲ ናይ2 ወርሒ፣ ለተብርሃን ገብረህይወት ንሰለስተ ተኻረይቲ ናይ1 ወርሒ፣ ገብረኣብ ገብረክርስቶስ ንክልተ ተኻረይቲ ናይ1 ወርሒ፣ ተስፋይ ቀለታ ንኣርባዕተ ተኻረይቲ ናይ1 ወርሒ፣ ገብረመስቀል ገብረእግዚኣብሄር ንሽዱሽተ ተኻረይቲ ናይ1 ወርሒ፣ መስፍን ቀሺ ኣስፍሃ ንኣርባዕተ ተኻረይቲ ናይ1 ወርሒ፣ መድሃኔ ሚካኤል ንኣርባዕተ ተኻረይቲ ናይ1 ወርሒ፣ ከሰተ ሚካኤል ንሰለስተ ተኻረይቲ ናይ1 ወርሒ፣ ቴድሮስ ሚካኤል ንሰለስተ ተኻረይቲ ናይ1 ወርሒ፣ ብስም ተኽለ ሃይለ ንኣርባዕተ ተኻረይቲ ናይ2 ወርሒ፣ ብስም ገብረዝጊ ኣብርሃም ንሓደ ተኻራዪ ናይ1 ዓመት፣ ወልዱ ከበደ ንሓደ ተኻራዪ ናይ1 ወርሒ፣ ገብረህላሰ ተኽለ ድማ ንኣርባዕተ ተኻረይቲ ናይ1 ወርሒ ክፍሊት ሰሪዞምሎም። እዚ ከምዚ ኢሉ እንከሎ፣ ነበርቲ ካርቱም ሱዳን ኣቶ ተኽለ ወልደዮሃንስ ምስ በዓልቲ ቤቱ ወይዘሮ ርሻን ባህልቢ ኣብ ባረንቱ ንሓደ ተኻራዪ ን8 ወርሒ፣ ኣቶ ታደሰ ብሩሽ ኣብ ተሰነይ ንሓደ ተኻራዪ ን3 ወርሒ፣ ነባሪ ከሰላ ኣቶ ተወልደብርሃን ሓይለኣብ ንሓደ ተኻራዪ ን3 ወርሒ፣ ተቐማጢ ገዳርፍ ኣቶ መሓመድ ሽፋ ሙሳ ኣብ ጸሎት ንኡስ ዞባ ጋላ ነፍሒ ንኣርባዕተ ተኻረይቲ ን1 ወርሒ፣ ነባሪ ፖርት ሱዳን ኣቶ ጸጋብርሃን ኣንገሶም ድማ ኣብ ጾሮና ንሓደ ተኻራዪ ን5 ወርሒ ክፍሊት ክራይ ነጻ ኢሎሞም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሩስያ ኣብ ከባቢ ጸሊም ባሕሪ ኣብ ልኡላዊ ክሊ ኣየራ ከም ዝቐረባ ንዝገለጸተን ክልተ ናይ ስለያ ነፈርቲ ኣሜሪካ ዓጊታ ከም ዝመለሰት ሓቢራ። ሩስያ ነዚ ናይ ብ30 ሓምለ ፍጻሜ ሓዊስካ ኣብ ውሽጢ ሓደ ሰሙን ጥራይ ኣርባዕተ ግዜ ክሊ ኣየራ ከም ዝቐረባ ንዝጠቐሰተን ነፈርቲ ኣሜሪካ ኣኳሊማ ከም ዝመለሰት ጸብጻባት ሚኒስትሪ ምክልኻል እታ ሃገር ይሕብሩ። ኣሜሪካ ብዛዕባ እቲ ጉዳይ ዝሃበቶ መግለጺ ዛጊት የለን። ኣሜሪካን ሩስያን ብሰንኪ ጂኦፖለቲካዊ ረብሓታት ከምኡውን ብጉዳይ ዩክሬንን ሶርያን ኣብ ወተሃደራውን ዲፕሎማስያውን ዘይምቅዳው ኣትየን ምህላወን ይፍለጥ። ናይ መወዳእታ ዜና። ኢራን ብጉዳይ ኒኩሌሳዊ መደባታ ምስ ኣሜሪካ ከም ዘይትዝቲ ሃይማኖታዊ መራሒ እታ ሃገር ኣያቶላህ ኣሊ ኻሜኒ ሓቢሩ። ምስ ኣሜሪካ ዝካየድ ዘተ ኒኩሌሳዊ ዓቕሚ ኢራን ብምድኻም ጽልዋኣ ኣብ ዞባ ማእከላይ ምብራቕ ንምጉዳል እንተዘይኮይኑ ካልእ ረብሓ ከም ዘይብሉ ኣያቶላህ ኣሊ ኻሜኒ ትማሊ 31 ሓምለ ኣብ ዝሃቦ መግለጺ ኣረዲኡ። እቲ ሃይማኖታዊ መራሒ ብዘይካዚ ኢራናውያን ካብ ኣሜሪካ ንዝመጽእ ዘሎ ጸቕጢ ንምብዳህ ብሓባር ክቃለሱ ጸዊዑ። ምምሕዳር ፕረዚደንት ዶናልድ ትራምፕ ንኒኩሌሳዊ መደባት ኢራን ብዝምልከት ኣብ 2015 ካብ ዝተበጽሐ ስምምዕ ኣብ መፋርቕ 2018 ከም ዝሰሓበ ኣይርሳዕን። እቲ ስጉምቲ ብዘተ ክፍታሕ ተስፋ ተገይርሉ ንዝነበረ ዲፕሎማስያዊ ዘይምቅዳው ኣሜሪካን ኢራንን ከም ዘማህመኖ እዩ ዝግለጽ። ኣሜሪካ ካብቲ ስምምዕ ድሕሪ ምስሓባ ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐት፣ ከም ሳዕቤኑ ድማ ክልተኣዊ ዘይምቅዳው መሊሱ ከም ዝኸረረ ጸብጻባት ይሕብሩ። ዜና ንምዝዛም ኣርእስታቱ። ኣብ ዞባ ሰሜናዊ ቀይሕ ባሕሪ ዝርግሐ ኣገልግሎት ትምህርቲ ንምርግጋጽ ኣድማዒ ስራሕ ተሰላሲሉ። ኣብ ንኡስ ዞባ ጸሮና ሕማም ዓሶ ንምክልኻል መድሃኒት ይንጸግ ኣሎ። ሩስያ ኣብ ልኡላዊ ክሊ ኣየራ ከም ዝቐርባ ንዝገለጸተን ነፈርቲ ኣሜሪካ ዓጊታ ከም ዝመለሰት ሓቢራ። ኢራን ብጉዳይ ኒኩሌሳዊ መደባታ ምስ ኣሜሪካ ከም ዘይትዝቲ ኣፍሊጣ። ዜና ተፈጺሙ።